سلام كورات تخطاتلتي ቻናልና بخالأي كفال حقኛ ዛንታ ዘሜሪክል እንኳዕ ብጥዕና ረኸበና ኣብ ቀዳማይ ክፋል እዛ ፊልምን ካልኦት ቪድዮታትን እትውዎ ድጋፍን ርኢቶን ዝሐሸ ቻናል ለምህናፅ ስለ ዝሕግዘና ብጣዕሚ የመስግን ተኸታተልቲ ፓርትታቶም ምቕራብ ኣይዱንጌኩምን ኢለ ተስፋ ይገብር ክሳብ መጨረሻ ካልኣይ ክፋል ሓቀኛ ዛንታና ሰናይ ጻንሒት ካልኣይ ክፋል ፊልምና ዝጅምር ድሕሪ 7 ዓመት እዩ እታ ቁሸት መንግስቲ ዝበለፀ ትኹረት ዝሃባ እዩ ዝመስል ካብቲ መጨረሻ ግዜ ዝረኣናያ ኣዝያ ማዕቢላ ፅርግያታት ኣትይዋ መብራህቲ ሮድዮን ማይን ተጠቐምቲ ኮይኖም ንረኽቦም ነበርቲ እታ ቁሸት ከምቲ ዝተለመደ ኣብ ኣፍ ደጎኦም ኮፍ ኢሎም እናዕለሉ ከለዉ ግን ሓንቲ ዘይተለመደት ጸላም መኪና ናብ ኣንፈት ቁሸቶም ብፍጥነት እናመፀት ይርእዋ እታ መኪና ኣብ ቅድሚቶም ጠጠው ክትብል እንከላ ማሂርን ሰበይቱ ሰሚርን ድሕሪ 7 ዓመት ከም ዝተመለሱ ይርእዩ ዳውድን ካልኦት ነበርቲ ታቁሸትን ደጊሞም ንማሂር ብምርኣዮም ብጣዕሚ ይግረሙን ይሕጎሱን ግን ማሂር በይኑ ይኩነን መፅዩ ሓደ ዓብይን ወሳንን ውህብቶ ሒዙሎም መፅዩ ነይሩ ንዖም ስዒብዎም ንሓደ ቆልዓ ብኢዱ ዝሓዘ ብጣዕሚ ክሩዕን ስነ ስርዓት ዘለዎ ሰብኣይ ካብታ መኪና ይወርድ ገፁ ዝፈልጥኦ እዩ ዝመስል ግን ድማ ርግፀኛታት ኣይኮኑን ንደቃይቕ ብጥርጥር እናጠመትዎ ድሕሪ ምፅናሕ ኣቦኡ ዳውድ ዓዚዝ ንስኻ ድኻ ኣታት ወደይ ዲኻ ኢሉ ይሓቶ عزيز ካብ ዓይኑ ዝሕንዝሕ ንብዓት እናወረደ ንሱ ምዃኑ ይነግሮ ካብዚ 30 ዓመት ዘሳቅዮ ዝነበረ ሕማም ከመይ ኢሉ ከም ዝተላቐቐ ንምፍላጥ መጥዋሕቲ ገይሩ ተኮይኑ ክሓትዎን ከለዉ ዓዚዝ ፍሽኽ ብምባል ናብ ፀጋሙ ግምጠል ይብል እሞ ነታ ቅድሚ 7 ዓመት ምስኡ ዝጠፍአት ሕዚ ውላዳ ሓቂፋ ትምለስ ዝነበረት ሰበይቱ ሚስኪን ብምጥማት ኣፍቂረባ ሚስኪን ንዓይ ካብ ምንክብኻብ ሓሊፋ ክነብረሉ ዝግበአኒ ምክንያትን ዝቃለሰሉ ህይወትን ምሳበህኒ ብናቲ ሓገዝ ቀትር ለይትን ብዝገበርክዎ ፃዕሪ ሓወሉ ነብኡን ንኻልኦት ነበርቲ ቁሸትን ይነግሮም ግን ካልኣይ ክፋል እዚ ፊልሚ ብካልኣይ ቪድዮ ክንሰርሖ ዝወሰና እዚ መልሲ እዚ ንምስማዕ ጥራይ ኣይነበረን ዓዚዝ ንወለዱን ኣሕዋቱን ነቶም ቅድሚ 7 ዓመት ዝፀርፍዎን ዘዋርድዎን ነብሩ ሰባት ታሪክ ምንጋር ክጅምር እንከሎ እተፍቲ ሰዓት ሱ ዝተፈጠረ ንምርኣይ ናብ 1963 ንኸይድ ካብ ቁሸቶም ንመጀመርያ ግዜ ሃዲሞም ኣብ ባቡር ተሰቂሎም ናብ ዓባይ ከተማ ዝኣተዩ ዓዚዝና ምስኪን እናረኣና ዓዚዝና ምስኪን ሓድሽ ህይወት ንምጅማር ካብቶም ገጠር ዝርከብ ዝነበረ ቁሸቶም ኣምሊጦም ንከተማ ዋላ ይምፁ ዳ እምበር ንሶም ዝፈልጥዎ ቤተሰብ ኮነ ዓርኬ ይነብሮምን ዝተቐበልዎም ናይ ማሂር ቤተሰብ እዮም ነይሮም እቶም ስድራቤት ንዓዚዝ ንመጀመርያ ግዜ ክሪእዎን ከለዉ ቁሩተ ይድንግፁ ግን ድማ ጥዑይ ልቢ ዘለዎም ስድራቤት እዮም ነይሮም ንዓዚዝ ከም ችግር ዘለዎ ወይ ድማ ኣካል ጎደሎ ዘይኮነስ ከም ተራ ሰብ እዮም ተቐቢሎሞ ብኽርጓሉ ንማሂር ዝኾነት ቤረን ብዛዕባ ዓዚዝን ምስኪንን ኣብ መንጎኦም ዝነበረ ፍቕርን ቦቦ ኣቢላ ብደብዳቤታት ፈሊጣ ስለ ዝነበረት ደስ ኢልዋ ትቕበሎም ዓዚዝና ምስኪን ካብቲ ገጠር ንምውፃእ ክሓስቡን ከለዉ ማሂር ንዞም ስድራቤት ተፍሊጥዎም ስለ ዝነበረ ክድቅሱሉን ክዓርፉሉን ዝኽእሉ ገዛ ኣዳልዮምሎም ይጸንሑ ኣብታ ምሸት ንሳ ሰማል ኣብቲ ከተማ ቁርብተይን ክዘናግዑ ብሓደ ተወስዶም እሞ እቶም ሓደሽቲ ፍቁራት ናይ ከተማ ህይወት ንመጀመርያ ግዜ ዝተማቕሩ ዓዚዝና ምሽኪን ብፍቕሪ ኩሎ ከም ዝሸጉሩ ኣሚኖም ዋላ ናብ ከተማ የምፁ ዳ እምበር ፍቕሪ ወፃኢ ክኸፍለሎም ኮነ ምግቢ ክሽምተሎም ኣይኽእልን ምልእቲ እታ ከተማ ድማ እዞም ክልተ ብዛዕባ ከተማ ምንም ዘይፈልጡ ሰባት ከመይ ኢሎም እዮም ብሂወት ክቕፅሉ እናበለ እናተጨነቐ እዩ ብፍላይ ከዓ እሞ ክዛረብ ኮነ ብስነ ስርዓት ክንቀሳቐስ ዘይኽእል ዓዚዝ ኣብ ዘለሉ ኩነታት ምስኪን እውን ሰባት ሓዚኖምሎም ብዝህቦም ቅርሽን ምግብን ህይወታ ምንባር ክትቀፅል ፈፂማ ኣይደለየትን ከምዚ ኢሉ 6 ወርሒ ሓለፉ እሞ ማሂር እውን ኣብቲ ገጠር ትምህርቲ ናይ ምምሃር ዝነበሩ ስሩሕ ወዲኡ ናብታ ከተማ ይምለስ ዓዚዝ ክሪኦም ከሎ እናውግየ ኸይዱ ኣብ ሕቑፉ ብምእታይ ምብካይ ይጅምር ምክንያቱ ህይወቱ ገሚትዎ ብዘይፈልጥ መንገዲ ክትቅየር ዝጀመረት ማሂር ብዝገበሮ ፃዕርን ዝሃቦን ተስፋ ጥራሕ እዩ እንተኾነ ግን ዓሊ ከም ማሂር ቀፂሎም ህይወቱ ዝቕይሩ ክልተ ሰባት ዝገጥመሉ ዕለት ኣብዚ እዩ ነይሩ እቲ ሓደ ዓሊ እንትኸውን ናይ ሲኒማ ሰራሕተኛ እዩ እቲ ካልኣይ ድማ ባህቲን እንትኸውን ናይ ቀደም ናይ ማሂር መሳርሕትን ሓላፍን እዩ ነይሩ ህይወቱ እውን ብሓንቲ ቅልል ዝበለት ሕጊ ክነብራ እዩ ዝመርፅ ህይወት ሓፃርያ ሰባት ይቕረበል ሓግዝ ኣመስግን ሰባት ፍተ ናስሓቅካ ሕጉስ ኮይንካ ንበር ኣብቶም ዝቕፅሉ መዓልታት ንማሂር ናይ ኣቀባብላ ፕሮግራም ይገብርሉ እሞ ኣብ ማኣዲ ኩላቶም ይእከቡ ምስኪን ብዛዕባ ጉዳይ ክትዛረብ ስለ ዘይደሊ ዓዚዝ ድማ ምዝራብ ስለ ዘይኽእል ሓቀኛ ፍቕራዊ ታሪኾምን ኣብ ገጠር ዝገጠሞም ነገርን ክሳብ ሕጂ ይፈልጡን ነይሮም ማሂር ከረድኦም ክጅምር እንከሎ ግን ዓዚዝ ኣብ ህፃንነቱ ብጣዕሚ ሓያል ዝበሃል ሕማም የጥቅዖ ሰውነቱ እኹል ሕማም ናይ ምፅዋር ክእለተ ማዕቢሉ ስለ ዘይነበረ ሙሉእ ኣካሉ ብፍጥነት ይዳኸም ስድራዊቱ ኣብ ጫፍ በረኻ ይነብሩን ከተማ መምፅእ ዝኸውን ቅርሺ ስለ ዘይነበሮምን ክንድቲ ዝግባእ ሓገዝ ክገብርሉ ይከኣሉን
أما الرشا هيوتن بر سونت خير حنولي يترفو ماهر نعزيز مجمرة كي زغريون كله من تسفا زيولو استسبره كله تحيتو زريون زنعقن سوي نيرو جن تسفا سرزريلو ناو كلاسوتيو معره اتم قالو تفتخواو زنورو اتاونتي كم هوريوسن اقاتام بمن بابن مصحف نبيلو مزراو ندحر داخيلو اتم سوات قروتي كوركوا كريو يوم بزبل تسفا اتم طعيات ناي ماير سدراويت بزو حاجزن موقع قاولان ولا يقورلوم دعنبر اتا ختما بتفطرو لوح ويدما لقاسي نورتن هزاونت تاغتما كم تفتون قشوت زنورو بتدغاغامنا سعاونا تصرفون ناتاقعنا درفون كواردو يمكر نيرم مسكين نساء اخذ زرن كيموكرت نادفات حيزاتون غزااتات ملس انتخونا جن سمال اتسوق زبل عقلي نوران تناديدا نتوم قلعت نغيرو بشوت نورو ممو نغزو ميخدو كاباتهم نخلته أبو زقنا أسكير سبال اللغنيا سوايجن نا أي متسمو دقو من متفقات كم زيولهم بمكتع كاوجتر بري رمز ماتو سنسرعت كونه حقونا مرع سرتفكيت زيولهم سوات أو جزاهم حواقي كحفرة كيز قبائلنا على يتعرفها جن إذا تعرفن مورد نزي نعزيز نقدميت قتل زالت أنا دادي زغونو نيرمبر فتيمو يدهالون ويتسفى يقرطون علين ماهرن كترن مشاتن النادقفون النالامدون نكي تفلطو محنباسي خقل اتتت امازيزو تأسيرو زنوار سونوتون كم لبون نخفتحن نغنقسقسن بقدي كبت منقسقاسات مسلطاني جمر بهاتينون بتدغاغا من نبراتاتعو اتحدى جيزا اتيلو زنوار قالون يحليا افتنا وعلو سينما عزيز تكيت شات ايجيرو سرحيهو دحر هزي عزيزنا مسكين نسوم بسرحو قرشيو منبر سو حزينو بزهاون كرشي من نوار يدليو من مالتي نيرو تاغتما قد نخدقير توساخ جيزا يدليالو مخناتو حدا اوان اتم قلعود وهو بتحيزو ملو زموت يمسلمو اتا صندوق كفتان كلو اوش تعرن يركب معرخن عزيز كسيرو خمس خيدن كم تزارون مفلت ملكتي نيرو مسكين تناديدا نتوم قلعود سنسرحت نخقورنا تزاروتهم كلاغن اسكيد ندوقو كلاخلن نتوم كلتا زي حقاويان سو حدار كتعرف الناقوية يمتع مسكين مسؤولناتو أستن كلا مشكنا عزيز دقيمو نايمة الرشا تسفاز قرص أولو بركي بتح كوزغلو مكرا نمشكينن نوسون كجلاجلا دما الناقوية نفتوك أروزنا ورقدالي خيد لكن كم تقدم حجي حزون نخال أي جيزة ما يرتطو بيلو يوتو يدحنالو حماقات سوات كل جيزة خمزوليون نسون قدميت قتل كم زلوان بين أشياء مسانا خلات تراي كالتفو تسفا نخي قرصن تسفا كاسو نوت خمزي في اللانكر حيزو نخزورني نقرو اتشكر نسو نحوارو تقليل كان مفتحن اسكيد افونو متحزن لهم دما افقتما حقاوي منقست زفولطو كالأي عاوي مرعي قرلهم اتن مسكين مزي مقرات يترفعن يورد ان زنرا مسارحتا افت مرعا معلتي بيلو تغدينا حقست خوينا مساويا الناس عسعت كريان كلوا حدا عاوي حزا ناو رأساني مثلا زغل جيزة مسكين مس على زنحلو مخنياتون يفلت امو كل زولون زغورون حماق نغرت عيسون بوزح استفلالي عينتات وهبتوتات حيزنا لهم يمتا أمونغو زغلوكن مسكين زمت عاو بتوت شكيما ناوش تغطوت يخدس انكلا وناس حيتا مأخل تغزات ودا كل سو تدناقيتو ناتو غايو العلم هوسبيتال كوس دوان كلوغن نفسه تصور مخانا يفلتو حز عزيز لعلمان نمجيزة بزوالتات انكيرو خسلتنالون نوسون مستغخال كسرحلون زقباء عوي مغنيات النيو كافت استلمد خودات سلسة عطفي بالعالي جمر محالتاو دما زحقز وصوات النقنسو بينون محماس استغقالون ناقرأيو حدا محالتقين بهاتين نافتو سلطنا كم تستلمد يمتن تجانيقهم ناوي كيديلهم ملو محالتنا اللي حرموعال افت سينما نوين غوفيلو يرقوه اتغد مروعة عمد سانا ملكع تقال فوتو عنا رأيه ازا قال ادا رأيات بحال قد مروعة عمد بهاتين نايمة الرشاز فوتو قال يانيرا ساخت جيشن كلا بهاتين فقري كأيرن ويدما نخالي قوالي تمرعين كسا حجي نحاي تبزلو اتسينما كوا بناتا شميوتيو افتزغط المعالتي عزيز اقف دقوز نورا دمامو مقن حاوين انكالو ستوسو نقلعود سايكل جيرو من ناخدو انت بقاسو يري اممو حدا خواقتهم سايكلو وديقا نفتوش تبحر خطأتن كلا مأسرج امو مسؤو تتحايزو اتا سايكل ناقو تتت ناوشت تبحر تأتيو اتون قلعود تدناكي تصومن توقيو او كارواق حقزوم زغل عوي زوي نورن اتناقوم زغير سب افت ساعات اقف دقاقزو دمامو زبلع زنورة عزيز ترحيو انت خمس تفتر وستورد قولو ساعات منم جيزان كيتفقه سونوتو ملوء تنكارن نتعنتن كم زيولو على النافلته بالعواي وطن كحسبه الناوقية نوشت زبحري نزغول عقد حنسي عوياتي عزيز زليلو نوزوشت بحر بمئتاي نتوشت سميت ازنور قلعة اقري فتحلو اتقلعة نحمسة مليسون لعال خوات سنكالو عزيز مليسون لعال خوات
أخذنا أكلوا من قصقاس نتأنت كونه قلوتين ورن أما ترشا كتقلق قروتي ترفمو أتوم محماسن من قصقاسن زلامو ورسوات برحقت انتي كم زفتر نورا دحر مرأي سعوامو ناوجت بحري أتيمو نعزيزونا تخكلنيا ساعات يوصوو ونو سعيد والا ينبر CPR كوان كلو اتساتيو زنورا ما يتفئو داقي مويناكه كفتو معلتو نسو عزيز افتغتما كل سو زتراترون زولون سو كامقوان اتزالت ان تفوتاون سو يخون او سينما تيكيت ناشط السرح زنورا اكالسون كل بمقانو كل سو زنعقو نورا سو اي هزان كما اخل بحرد حينو بزبل تاريخون او قدامي قدس اتقازيتا تتصحفو او هاقر مولو يبتن نزقات امزي لعلمانم قرام زغورو نقرقن اتوز حالفة معلت طريقو عزيز زلحانو هزان ودو ناسكي دينيرو اتغول الجيزة نعزيزن مسكينن زي حقو مرعة مرعهم ماتشهم يلو معلتاونا تصرفه زي جاقروم زنورة ساقاي ازغول الجيزة نعقون اتحيتو زرعون زنورة ودي هيوات ودو قد حنولو فاتسي محاسيو سلا زي فلتون نخلتي دوكو في يارات حيزو نخلو زقود دولو بدالي كرتحاتيتو كاولو بنغا مسكنو نعزيزي ماتزا بهاتن عزيز بفتنتي معلن يمهارن كم زلو سلازستو على تكيت كامشات حليفو نتاناي سينما بروجيكتر اوبريتر كغورو سلازدالي كمي كم تسرحن كمي جيروهم زولعان كم زدفان كاسيت كم سقللان زوردلان كم هورو يجمر افتا ساعت نسا دما مسكين حرس جميرو هوسبيتال كم استوسدت زينا يمطم حدا ساعت كحلفن كلو وقت تولد مو عزيز نمجمرا جيزبو يقوون أفتا بغرو دستو لدلا صبا نا هوسبيتال كفل دما ما نم زي تصبيو تأمر يفتر عزيز نتهصاني حقفمو اتهصان بإيدو نعزيز كنخون كلو اتان 32 عمت كم حدس دقيقان ساتيمان زنورت مونكسو كسيلا من قصقاس تجمر ناي ودون سويتون كلهم فوتوتون شم دما حدا بحدا من كيتجرى خصوع يجمر هذا عزيز نوعليلو طراي زيكونس نسويتون نودون يلو بزح نغرات قير نيرو كازللو حماق ناي طحنا كونتات موصا دما كل استقالو لعلمه تنكغبر يجمر بزح غيزن كيوسدون مانم كيحجزون بجمر كيتاسرن كيتصقمه بينو محماس يخل نورت تقاتما دما كلاتهم يدنقصو لعل كلاتهم كن ماهر بتعمي قرع مخناتو عزيز كاب كمي زبل كونتاتن هيوتن مصيو ابس حجني وبرك خمزه صحز فلط دسو طرحيو كم زيدو نايت سينما وانا حلافي خونمو كمو أكالسهم كلات نزغون سبات بنتقا تيكيتيو نوجت السينما نخاتي فقدلهم كالي إترف أو جزؤو سنك حمامو تقوليفون تأثيرون زوحل زنوره هتان حقيفو نفت سينما يمصمو فيلم النار ايه كما قرون خزانا قاعي فقدلو حدا معالتقن أوجت السينما وزحات سات فيلم النار ايه نكالو اتزريقو زنور كاسيت توديو اتخفل خط المتن كالو بهاتين كعريو سقيبل انتاي خويني لهم اتون كالوت ساتي تجنغو جن بهاتين كلمة روح عمت تفئاتو زنورت فقرو تمليسا أو كلميتو تطويلا سلزنورت كنك أساسي كالن ناوس تمليسات بزحوات عزيز زلحانو هتسانن جغننتون زناقر زنورة غازيتنيا بمن بابا أيو أزغط المعالتي نحاق أولا زغورلو عوي مدلاو يداليو منغوتو بروغرام زرر كقرو زدالي بهاتين تطويو لمو بتوم زحلفو 4 عامتات نحاقنا تتصبي حليفويو حزقن أداراو قنقصاو زلا بتوم ستروفو معالتات بسأن خحلفوم دلو كم زغوني نقرم نايت سينما واننتن حلفنتن دما احلفو نعزيزن حالنيهم تحر حد عمت اتبهاتين زقدفلهم سينما زمناون زهلتسن عوي تياتر بيت كوينو تمرقون رخو عزيز تعنقون فلطتون هافتون اناو السخ ازمت زلو نسون مسكين دما نودم كالأي تقول عخول دول يوسنو اتمسلقن حدا جيزة تغيرو نافت تاريخ زناقر زنوارة عزيز يوسدنا أما نقوتم نايك أدم ولدون أحواتون كوفيلو انت تاريخ انت زنتو كم زيلو كافتز فلطو علي نوزح زنيو علي زمت قلو من قدي أزنتيو دحر مودا اتنسو توليدو زعويلو إذا حجي نسوم زنور للو بوتا أو عالم اتزبالت أمخون يفلتيو انتو خوناقن عالم أوي كم زلاقونه اتاقوشت مهلايا فتسيمو يفلتن زحش هيوت نخيل اليوم دما حاويرومو نختما نخماتي حتم مسو كسا حجي أو كتما سريحو زعاورون زوتريون مسوهم نخكافل دلو مخانو دما ينقرم ماهيرون ددحريو زروا بمجمار حقزو مقوي تمرتي زحشة متسان هيوتن أو كتما خمز مشاكي اللوم نجيرو إمنم أدلاي تخوينو أفتفتنا تعبو زلو نايسويتو سما الفاوريكا سرح خمز قطرومون كالي أتيالوم إزغولون تزارو سوق إلو بعقلي ناسا معد حرمتناح أبونا عزيزن نايتاقوشت كنتيوان زخونة داود بزراوي جمر أنا دحر حجي زيتبيني نجر دحر حاليو موت راحيو أفتانا سحق كوزعاو كلها دسيل نزارك كلها قشت كموت يد مازدالي
ንዓዩ ዝግደፉን ኢሉ ንቶም ካልኦት መናእሰይ ነበርቲ ታቁሸት ምስ ዓዚዝን ማሂርን ናብ ከተማ ኸይዶም ዝሐሸ ህይወት ንኽእልሹ መሪቑ ይሰዶም። እቶም ስድራታት ኣብ ከተማ ጽቡቕ ኣቀባብላ ይግበረሎም። እቶም ሰብኡት ኣብቲ ሲኒማ፣ እተን ንእሽቲ ድማ ኣብ ናይ ሰማል ዓብዪ ፋብሪካ ስራሕ ይወሃበን። ህይወት ልዕሊ ማንም ግዜ ጽብቕቲ እያ ነይራ። ካብዚ ፍልይ ዝበለ ካሊእ ዘጋጠመ ነገር ግን ነይሩ። ወዱን ይሸላል ዝኾነ ሙስጣፋን ብኽሪ ጓሉ ንማሂር ዝኾነት ቤረንን ኣብ ሓያል ፍቕሪ ኣትዩ። ኣብ ናይ መጀመርያ ዝተረኣዩላ ሰዓት ከምዚ ፍቕሪ ክሕዞም ፈጺሞም ሓሲቦም ኣይፈልጡን። እቶም ካብ በረኻ ሓድሽ ህይወት ንምጅማር ዝመፁ ስድራ ቤታት ህይወት እናተለማድዋ ይመፁ። ሓደ ግዜ ኣብቲ ገምገም ባሕሪ እናተጫወቱ ከለዉ ዓዚዝ ንምስኪን እቲ ንነዋሕቲ ዓመታት ብውሽጢ ዝርብሾ ዝነበረ ሕቶ ይሓታ። ኣነ ኣብ ሕማቕ ኩነታት ኣብ ዝነበርኩሉ ግዜ ክትምርዐይኒ ክንገረክን ከሎ ሓዚን ክለይ ድኺ ምሳይ ጸኒሕኺ ወይስ ናይ ሓቂ ኣፍቂርክኒ ኢኺ ኢሉ ይሓታ። ሓደ መዓልቲ ሓዲጋቶ ንኸይትኸይድ ስለ ዝፈርሕ ክሳብ ሎሚ ደቃስ ዘይብሉ ከም ዝሓድር ይነግራ። እቲ ዝፈርሐሉ ሓቂ ተኾይኑ ተቐቢልዋ ንኽጸንሕ እንተዘየለ ቀሲኑ ንኽደቅስ እቲ ሓቂ ንኽትነግሮ ብተደጋጋሚ ይልምና። ምስኪን እንከይተሰከፈት እቲ ሓቂ ትነግሮ። ኣብ መጀመርያ ንዕኡ ብጣዕሚ ተሓዝነሉ ስለ ዝነበረት ዋላ ትቕረቦን ትንከባኸቦን እንዳ እምበር ኣብ ከይዲ ግን ካብ መዓልቲ ናብ መዓልቲ ምስኡ ዝገደደ ናብ ፍቕርና ኣትየት ከም ዝመፀት ትነግሮ። ምክንያቱ ደቁን ሰበይቱን ዝጥውር ሓቀኛ ቦን ትኽክለኛ መራሒ ስድራ ቤት ንምዃን ማዕርግ እንደይፅዕር ከም ዝነበረ ስለ ዝርኤት ምዃኑ ንዓዚዝ ትነግሮ። ዓዚዝ እቲ ንነዋሕቲ ዓመታት ዝርብሾ ነበረ ሕቶ መልሱ ስለ ዝረኸበ ሕጉስ ይኸውን። እቲ መልሲ እቲ ልቡ ዝምነዮ ዝነበረ ብምዃኑ እውን ዝበለፀ ደስ ይብሎ። በቲ ወገን ቤረን ድሕሪ ነዊሕ ግዜ ንሙስጣፋ ዝነበራ ስምዒት ንምንጋር ድፍረታ ትእክብ። ሓደ መዓልቲ ንወይኑ ኣንጎሎ ትረኽቦ እሞ እናዛረወት ክትከይድ እንከላ ንሱ እውን ንዓኣ ተመሳሳሊ ስምዒት ከም ዘለዎ ይነግራ እሞ ብጣዕሚ ሕጉስቲ ትኸውን። እንተኾነ ግን ኣቦኡ ሸላል ክሪኦ እንከሎ ብጣዕሚ ይናደድ። ካብቲ ሰብ ዘይፈልጦ በረኻ ናብዚ ከተማ ኣምፅኡ ህይወትና ክቕይረልናን ዝሙክር ነበረ ሰብኣይ ጓሉ በዚ መንገዲ እዚ ብምቕራብ ከመይ ኢልካ ትደፍሮ ኢሉ ክወቕዖ ይዳለ። ግን ኣብ መንጎ ማሂር ኣትሞ ኣብ ከተማ ከምዚ ዓይነት ባህሊ ከም ዘየለን ሰባት ንዝደልይዎ ሰብ ንኸፍቅሩ ነፃነት ከም ዘለዎም ብምርዳእ ጠጠው ንኸብል ይነግሮ። ኣብ ዝቕፅል መዓልቲ ማሂር ምስ ሰበይቱ ሰማል ናብ ገጠር ክፋል እቲ ከተማ ብሓደ እናተጓዓዙ ይጸንሑ። ብዛዕባ ኣብ መንጎ ጓሉን ወዱን ይሸላልን ዘሎ ፍቕራዊ ርክብ እናዕለሉ ይጸንሑ እሞ ኣብ መንጎ ደቂ ሰባት ፍቕራዊ ርክብ ንኽምስረት ምንም መፈላላይ ክህልዩ የብሉን። ቋንቋ ባህሊ ዓሌትን ኢልና ክንፈሊ ይግባአን። ተንፈሊ ነርና ንዓኺ ቅድሚ ዓመታት የምርኸው ክኾን እዚ ሕጂ ዝነብረሉ ጽቡቕ ህይወት እውን ኣይምንበርክዎን ኢሉና ነገር እንከሎ ግን ኣብ ቅድሚቶም ዘይሓሰብዎ ሓደጋ ይገጥም እሞ እታ መኪና ትግምጠል። ሰማል ኣብቲ መኪና እውን ኣትስሕት ደጊማ ክትነቅሕ እንከላ ነብዛ ሆስፒታል ትረኽባ። ክንድኡ ከቢድ ዝበሃል ጉድኣት ኣይተጎድአትን። ማሂር ግን ከም ዕድለኛ ኣይነበረን። ኣብ መጀመርያ ብዛዕባ እቲ ሓደጋ ዝፈለጡ ዓዚዝና ዓሊ ጥራሕ እዩ ነይሩ። ብዛዕባ እቲ ሓደጋ ነቶም ዝተረፉ ኣባላት ስድራቤት ኣኪቦም ንኸፍልጥዎም ድማ ናቶም ሓላፍነት ይኸውን። ግን ቀሊል ሓላፍነት ኣይነበረን። ምክንያቱ ኩሎም ካብ ገጠር ናብቲ ከተማ ዝመፁ ሰባት ህይወቶም ሙሉእ ሙሉእ ኣብ ልዕሊ ማሂርና ሰማል እዩ ዝምርኮስ ነይሩ። ንሶም ሓንቲ ነገር ኮይኖም ኣለዉ ማለት እዞም ሰባት ይትረፍ ኣብ ከተማ እቲ ኣብ ገጠር ዝነበረ ህይወቶም እውን ንምቕፃል ክጽጎሙ እዮም ማለት እዩ። ንኹሎም ኣብ ሓደ ክፍሊ ድሕሪ ምእካብ ሰማል ብዙሕ ኣይተጎድአትን። ማሂር ግን ክሳዱን ኣብ ካልእ ክፋል ሰውነቱን ብዙሓት ዕፅምቱ ስለ ዝተሰወርዎ ደጊሙን ክንቀሳቐስን ንዝተረፈ ክፋል ህይወቱ ድማ ፓራላይዝ ኮይኑ እዩ። ዓሊ ንማሂር ንምርኣይ ናብቲ ሆስፒታል ክኸዱ ከለዉ ሓዘኖም ንኽሓውኡን ጠንካራታት ንኽመስሉን ይነግሮም። ምክንያቱ ኣብቲ ንሶም ደኺሞምሉ ዝነበሩ ሰዓት ማሂር ጠንካራ መሲሉ የሕሊፍዎም። ድሕሪ ዝተወሰኑ መዓልታት ማሂር ኣትዮም ንኽሪእዎ ክፍቀደሎም እንከሎ ኣቦውን ዓዚዝ ንኽሪኦ ክገጠር ይመጽእ። ግን ዓዚዝ ነቶም ካልኦት ጠንካራታት ንኾኑ ዋላ ይንገሮም ዳ እምበር ባዕሉ ክጥንክር ኣይከኣለን። ምክንያቱ ቅድሚ 7 ዓመት ንዕኡ ካብ መከራ ዘውፅኦ ሰብኣይ ናብታ ንሱ ዝነበረላ መከራ ተመሊሱ ይወዲቕኒ። ግን ዓዚዝ ከም ተወለዱ ንዕኡ ሓዚኖም ዝሓለፍዎ ንማሂር ሓዚኑ ይሓለፈሉን። ከምታ ንዕኡ ዝተንከባኸቦ ድማ ከም ህፃን ክንከባኸቦ ቃሊኣቲ። ሰበይቱ ሰማል ዋላ ተሃሊ ዳ እምበር ሓንቲ ኢንች ናብኡ ክትቀርብ ፈፂሙ ይፍቅደላ ነይሩ። ኩሉ ነገር ባዕሉ እዩ ዝውድኦ። ማሂር ተሰኪፉ ጠጠው ንኸብል ክነግሮ እንከሎ ዓሊ ኣነ ብዚ ተመሳሳሊ ኩነታት ኣብ ዝነበርኩሉ ሰዓት እኮ ንስኻ ኢኻ ዝራበይ ካብ መንከሰይ ተሓሰለይ ነርካ። እንድሕር ደኣ ኣነ ተመሊሰ እዚ ዘይገረልካ ደኣ እንታይ ዓይነት ሰብ ክኸውን ትፅበየኒ ኢሉ ይነግሮ። ከምዚ ኢሉ ሓደ ዓመት ይሓልፍ። እንተኾነ ግን ናይ ማሂር ጥዕና ከምቲ ናይ ዓዚዝ እናሓሾ ዝመፀ ዘይኮነስ እናገደደ እዩ ዝኸይድ ነይሩ። እቶም ደኳትር ናይ ማሂር ጥዕና እናኸፍአ ይኸይድ ከም ዘሎ ስለ ዘስተውዓሉ ነቶም ስድራቤት ንዝኸፍአ ነገር ንኽዳለዩ ይነግርዎም። ኣብቲ ግዜ ንሱ ግን ማንም ሰብ ዘይተጽበዮ ነገር ይገጥም። ነበርቲ እታ ከተማ ኩሎም ዓብይን ንእሽተይን ከይተባሃሉ ናይ ኦሊቭ ተኽሊ ተሸኪሞም ይመፁ። ማሂር ኣብ ከተማኦም ንእሽተይ ብንእሽተይ ዝጠፍእ ዝነበረ ናይ ኦሊቭ ተኽሊ ተኺሉ ሓደ ግዜ ናብቲ ዝነበረሉ በዝሒ ክምልሶ ድሌት ነይርዎ።
ቅድሚ ህይወቱ ምሕላፋ ናይ መጨረሻት ምኒቱ ጋዱ ኮይና ንምርኣይ ድማ ኩሎም ነበርቲ እታ ከተማ ክሕግዙ ይጅምሩ። ባሃቴንን ኦዳራን እውን እቲ ናይ ቀደም ዓርኩም ንምርኣይ ካብ ጫፍ ዓለም ይመለሱ። ማሂር ሽዑ እውን በታ ኩሉ ግዜ ዝካፈልዋ ዝነበሩ ኣባህላ ይቕበሎም። ህይወት ሓፀርያ ይቕረበል፣ ሓግዝ፣ ኣመስግን፣ ፍትህ፣ ፍሽኽ በል፣ ሕጉስ ኮንካ ድማ ንበር። ድሕሪዚ ንሙስጣፋና ቤረን ይፅውዖም እሞ ብህይወት እንከሎ እናቶም መርዑ ክሪኦም ከም ዝደሊ ይነግሮም። እቲ መርዓ እውን ካብቲ ተናዊሕሉ ዝነበረ ግዜ ብጣዕሚ ይፋጠን። ኣብቲ ናይ መርዓ መዓልቲ እናተዳልዩ ከለዉ ዓዚዝ ንማሂር ኣብ ውሽጢ ልቡ ዝነበረ ንነዊሕ ግዜ ክነግሮ ዝደሊ ነበረ ነገር ይነግሮ። ናብ ቁሸትና ክትመፅን ከለኻ ናብ ካልኦት ኣማኢት ቁሸታት ክትከይድ ትኽእል ነርካ ኢኻ፣ ግን መፂኻ ተስፋ ዘይነበረ ሰብ ተስፋ ብምሃብ ኩሉ ሰብ ፈፂሙ ይኸፈትን ዝብሎ ነበረ ማዕፆ ከፊትካ ኢኻ። ናይ ህይወት ትርጉም መምሂርካኒ ልብኻ ተደልዩ ተኣምር ዝበሃል ነገር ከምዘየለውን ብተግባርካ ርኢኻኒ ኢኻ። ድሕሪ ዝኩሉ ግን ኣብዚ ኩነታት ኮንካ ምንም ክሕግዘካ ብዘምኽኣለይ ብውሽጠይ ብጣዕሚ ዝሓዝንሉ ኢሉ ዓዚዝ ከበኪ ይጅመር። ይቕረ ንክገብረሉ ክሓቶ እንከሎ ማሂር ችግር ከምዘይብሉን ኣብ ክንድኡ ክልተ ነገራት ንክገብረሉን ይሓቶ። እቲ ሓንቲ ንክልቲአን ደቆም ንክንከባኸበንን ብህይወት ክሳብ ዘሎ ከም ኣቦ ንክከታተለንን፣ እታ ካልአይቲ ድማ በቲ ባህላዊ መንገዶም ኣብ ናይ ቤረን መዓንጣ ትእሰር ዝነበረት ቀያሕ ጨርቂ ብማሂር ክትእሰር ነይርዋ። ግን ዓሊ ንዕኡ ወኪሉ ከም ኣቦኣ እታ ጨርቂ ንዓኣ ንኽኣስረላ። ከምዚ ኢሉ እቲ ናይ መርዓ ፕሮግራም ብፅቡቕ መንገዲ ይካየድ። ግን ኣጋምሸት ሓያል ማይ ክወቅዕ ይጅምር እሞ ማሂር ንዓሊ ናፍቲ ብዙሕ ትውሳታት ዘሕለፍሉ ገምገም ባሕሪ ንክወስዶ ይሓቶ። ኣብ ዓዚዝ ሓቂፍዎ ኮፍ ይብል እሞ እቲ ኩሉ ነገር ዝሃቦ መምህሩ ናይ መጨረሻ ትንፋሱ ክሳብ ዘተንፍስ እናዋኸየ ኣስጢሙ ይሕዞ። ካብ ማሂር ዝተምሃርናዮ ነገር ተሃልዩ እቲ ንኩሉ ሰብ ዘድሕን ሰብ ነውሱ ንኸድሕን ዕድል ዘይክረክብ ከም ዝኽእል እዩ። ግን ከዓ ንባዕልና ንኸውን ንሰብ ብምዃኑ እሞ ካብ ናይ ሎም መዓንቲ ሓቀኛ ዛንታና ብዙሕ ተማሂርኩም ክትኮኑ ተስፋ ይገብር። ብወገነይ ካብ 10 ንላዕሊ ክህቦ ተዝኽእል ደስ ምበለኒ ነይሩ። ንስኹም ከ ክንደይ ትህቦ ኣብ ኮመንት ጽሓፉለይ። ቀዳማይን ካልኣይን ፓርቲ ፊልምና ነዚ ይመስላ ነይረን። ንዓኹም ዝሐሸ ዝበልክዎ ፊልም ንምምራፅ ስለ ዝሕግዘኒ ተፈቲኹሞ ወይ ተጸሊቕኹሞ ኣብ ኮመንት ተፍልጡኒ። ብኻልኦት ፊልምታት ደጊምና ክሳብ ንራኸብ ሰናይ ጽንሑ።